ሳሚ ሓወይ፣ ሓቂ ክነግረካ እየ። ብዙሕ ጥበብ መሊእኻ ዘለኻ ምዃንካ እርኢ ኣለኹ። ልዕሊ ዕድሜኻ ይመስለኒ፣ ሓቂ፣ ናይ ሓቂ። ካብቲ ክንዛረቦ ደልየ ዘለኹ ተኸታታሊ ድምህሮ ዘለኹ ሕጂ ርእስቲ ኣብ ማእዘር ሰማይን ኣብ ካልእን ኣብ ኦንላይን ብዛዕባ ኣጠቓቕማ ግዜ እዩ። ዓንተቦይ እንታይ ኢልካ ከድክም እዩ። ብዝኾነ ጽፍሒ፣ ብዝኾነ ብዓለም ገለ ዝገበረ ሰብ ከይደኸመስ ኣይከውንን። ሓቂ። ብኹሉ ጸብለል ክብል ሰብ ኣጠቓቕማ ግዜ ክፈልጥ ኣለዎ። ሓቂ። ድሓር ኣጠቓቕማ ግዜ ፈይጡ እውን ክደክም እዩ፣ ድቃስ ክስእን እዩ። ሓቂ። ስቕ ኢልካ መቸም ካብ ሰማይ ዱብ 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 ኣይብለልካን። ሓቂ። ምንም ኣነ ከምኡ ኣይርዳእን። ሓቂ። ሕጂ ኣበይ ክሓተካ ደልየ፣ ከመይ ጌርካ ትመዝኖ፣ ሚዛኑ ክሕሉ እቲ ኣገልግሎትካ፣ ንምሳሌ ግዜ ኣጠቓቕማኻ። በዚ መጽሓፍቲ ጽሒፍካ፣ መዝሙር ከተውጽእ፣ ከተገልግል ቤተክርስትያን ገለሲ፣ ንደቅኻ፣ ንበዓልቲ ቤትካ ከይትጎድእ። ብኸመይ ጌርካ ትፍትሾ? ያ፣ ትኽክል። ሓቅኻ ኢኻ። ማለት፣ ቀሊል ሕቶ ኣይኮነን እዚ ትሓቶ ዘለኻ ማለት እየ። ከቢድ እዩ። ግን ኣገዳሲ ስለ ዝኾነ ኸዓ፣ ክንጥቀመሉ ኣለና። ካብቲ ሓደ ክቡር እግዚኣብሔር ዝሃበና ንሰብ ዝሃቦ ግዜ እዩ። ግዜ ብጣዕሚ ኣዝዩ ክቡር ህያብ እዩ። ምኽንያቱ፣ ስለ ዝተዋህበትና ኢና ሎሚ ዘለና። ዘይተዋህቡ በዛ መዓልቲ እዚኣ ብዙሓት ክህልዉ ይኽእሉ እዮም። እዛ ግዜ እዚኣ ዘይተዋህበቶም ማለት እዩ። ዘየለዉ ማለት እዩ፣ ዝተፈልዩና ሰባት። እሞሲ እዚ ክቡር ግዜ እዚ መጺና ኣሎ። ሕጂ ብፍላይ ኣብ ሓድሽ ዓመት ኢና ዘለና። ሓድሽ ዓመት ካብ ኣምላኽ ተዋሂብና 2018 ትበሃል ኢልና ሽም ኣጠሚቕናያ ኣለና። ግን ገና ኣይጀመርናላን ኣለና። ሕጂ፣ ግን ከኣ ጠጠው ኣይትብልን እያ እዛ ግዜ እዚኣ። ከያዲት እያ። ማለተይሲ ግዜ ዝተጓዓዛ እዩ። ደድሕሪኡ ትጓዓዝ ኣለካ ከተርክቦ ማለተይ። ዲኻ ኣለኻ? ኣብ ግዜ ኮፍ ዝብል ሰብ ግዜ ሓዲግዎ እዩ ዝኸይድ። ስለዚ ተሰኪሙካ እውን ኣይከይድን እዩ። ገዲፍካ እዩ ዝኸይድ ማለተይ። ግዜ ተጻዒኑ እዩ ዝመጽእ። እቲ ሕቶ ንራግፎ ዶ ነሕልፎ ዝብል። እንድሕር ደኣ ከተራግፎ ክኢልካ ከዕብየካ እዩ። እንተ ደኣ ስቕ ኢልካ ሓሊፍካዮ ግና ክእርገካ እዩ ማለት እዩ። ዓቢ ሰብን ኣረጊት ማለት ዓቢ ማለት ኣይኮነን ማለት እዩ። ሕጂ ካብ ግዜ እንተ ደኣ ሰብ ሱቕ ኢሉ ንግዜ እንተ ደኣ ሓሊፍዎ የሪግዎ እዩ ዝሓልፍ። ንግዜ ክትሓልቦ እንተ ደኣ ክኢልካ ግን ብዙሕ ዝሕለብ ነገራት እዩ ዘሎ፣ ክትጥቀመሉ ኣለካ ማለት እዩ። ስለዘይኮነ ሕጂ ብምንታይ ክንሓስብ ኣለና? እዛ ህይወት እዚኣሲ ክንፈርየላ እያ ተዋሂባትና። ጎይታ እንተ ደኣ ርኢኻዮ፣ ክመውት እየ ይብል ነይሩ። ከም ፍረ ስርናይ ክኸውን እየ ክመውት እየ ተበልካያስ፣ ምኽንያቱ ተደይ ሞይተስ ኣይፈርን እየ። እዛ ፍረ ስርናይ እዚኣ እንተ ዘይሞይታ ኣይትፈርን እያ። ኩሉስ ንፍረ ኢሉ እዩ ተፈጢሩ። ብፍረ እዩ ዝሕይል፣ ብፍረ እዩ ዝቕጽል፣ ብፍረ እዩ ዝበዝሕ። ተዘይፈሪኻ ጠጠው ኢልካ ኣለኻ ማለት እዩ። ንኣብነት ቆልዓ ምስ ወለድካሲ እቲ እዝንኻስ ኣብቲ እዝኑ ትሪኦ፣ እቲ ዓይንኻስ ኣብቲ ዓይኑ ትሪኦ፣ ኣፍንጫኻስ ኣብቲ ኣፍንጭኡ ትሪኦ። ደም ናትካ፣ እቲ ጂን ዝብልዎ ኣብቲ ውሽጢ እቲ ሰብ እቲ ትሪኦ። ሕጂ ንሞት እንታይ ኢኻ ትብሎ ዘለኻ? ኣይትቐትለንን ኢኻ፣ ኣይመውትን እየ። ዋላ ኣነ እንተኸድኩ መን እኒሄለ? ሓደ ጥራይ ደይኮነ ከ ኣርባዕተ ሓሙሽተ ገለመ፣ ንሶም ከኣ ነናቶም ኣምፁ ሽዱሽተ፣ እቲ ከኣ ከምዚ ትገብር እሞ ሳልሳይ ወለዶኻ ራብዓይ ወለዶኻስ እዛ ገዛ ትመልኣ። ንስኻ ጥራይ እኮ ኢኻ ነርካ፣ ንስኻን ሰበይትኻን። ኢማጂን እቲ ፍረ ከመይ ገይሩ ንሰብ ከም ዘተርንዖ፣ ከመይ ገይሩ ከም ዘሐይሎ፣ ደቂቕ ክንሱ ከመይ ገይሩ ርእስኻ ከመይ ገይርካ ከም ተባዝሕ። ሕጂ ንፍረ ኢና ንነብር። ንፍረ ዝነብር ሰብ ሓያል ሰብ እዩ። ብጣዕሚ ድማ ውፅኢታዊ ሰብ እዩ ዝኸውን። ክርስቶስ ንፍረ ኢሉ እዩ መፂኡ፣ ክፈርየ መፅየ ይብል። ኣትክልቲ ኩሎም ተዘርኡ ንፍረ እዮም። ሰብ ድማ ክልተ ሰብ ፈጢሩሲ እንታይ ግበሩ ኢልዎም? ሕጂ እዚ እኮ እቲ ሕማም ዘለዎ ትእዛዝ እዩ ዝመስል። ኣዳምሲ ሰንቢዱ ክኸውን ይብል እዩ መብዛሕትኡ ግዜ። ከምኡ ምስ በሎ፣ እንታይ ድበለ ሰሚዕክዮ ዶ? ንምድሪ ምልእዋ ድዩ ድለና ደሎ? ዋ፣ እሞ ኣዕፅምተይሲ ክውዳእ እዩ። ምኽንያቱ ንሳ ካብ ዓፅሙ እንድያ መፅያ። ኣነ ክንደይ ዓፅሚ ኣለኒ? እንታይ ከትርፈኒ ድሓስብ ዘሎ ኢሉ ክኸውን። ግን ንምድሪ ዝኣክል ክመልእ ዝገብሮ እንታይ እዩ ተዳ ኢልካኒ፣ እግዚኣብሔር እንታይ ክብሎም እዩ? ኣብ ውሽጥኹም ንምድሪ ክመልእ ዝኽእል ፍረ ኣቐሚጥ፣ ዘርኢ ኣቐሚጠ ኣለኹ። ሕጂ ንግዜ እፈርየሉ ዶ ኣለኹ ኣይፈርየሉን ኣለኹ ኢልና ኢና ክንሓስብ ዘለና። ሓደ ሰብ ካብ ገዝኡ ወፂኡ ቆሊሉ፣ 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 ናይ ምሸት ከዓ ገዝኡ እንተተመልሰ፣ ዛዊኑ፣ ዛዊኑ እዩ ድምለስ ዘሎ። ዋላ ሓደ ይገብረሉን ዘሎ እቲ ግዜ። እቲ ግዜ ሓሊፉ ኣሎ፣ ኣድኪምዎ እዩ ሓሊፉ ዘሎ። ኣህሊኽዎ እዩ ሓሊፉ ዘሎ። ከይዱ ተሲኡ እንጊሁ ግን ስርሑ እንተኸይዱ፣ ኣብ ስራሕ ከይዱ ድማ ሰሪሑ፣ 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 ግቡእ ሰዓታት ሰሪሑ ድማ ቤቱ እንተተመሊሱ፣ እንታይ ፍልልዮም ናይዞም ክልተ ሰባት እዚኦም? ክልቲኦም ወፂኦም ሰዓት 5 ምሸት ከዓ ተመሊሶም ገዛ ኣትዮም። ፍልልዮም እንታይ እንተ ኢልና፣ እቲ ነቲ ግዜኡ ክፈርየሉ እዩ ውዒሉ፣ ክዓየሉ እዩ ውዒሉ። ስለዚ መቸም ፍረ ኩሉ ግዜ ከዓ፣ እንታይ ካ ትብሎ ኣለዎ፣ እዚ ሪዎርድ ዝብልዎ ኣለዎ። ፃማ እዩ። ስርሕ ስለ ዝወዓለ ገንዘብ ሒዙ፣ 100 ዶላር ሒዙ መፂኡ ኣሎ። እቲ ሓደ ግና ነታ ግዜ ኣሕሊፍዋ፣ ደኺሙን ሃሊኹን፣ እንደገና ድማ ኣብ ህይወቱ ሓደ መዓልቲ እንታይ ገይሩ ኣሕሊፉን መፂኡ ኣሎ። ግዜ ብጣዕሚ እየ ዝብለካ፣ እናወሰደካ፣ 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 ኩሉ ነገራትካ እናወሰደ እዩ ዝኸይድ። ክትወስደሉ ኣለካ እምበር ክወስደልካ ክትሓድጎ የብልካን። ሒዝካ ኣለኻ? ምኽንያቱ ዳዊት ከመይ ዝበለ ተዋጋኢ ነበረ፣ ከመይ ዝበለ ሓያል ነበረ፣ እዝን እዝን ንገብር ነበረ ክብለካ ይጸንሕ። ከም ኣንበሳ ምስ ጎልያድ ዲኻ ትብል፣ ምስ ገለ፣ ምስ ድቢ፣ ምስ ገለ። ደሓር ግን ዳዊት ድማ ኣረገ። ግና ኸዓ እንታይ ኮነ? ከትከት በቃ ድብል፣ ሓደ ድኹም ኮይኑ በቃ። መን ከምኡ ገይርዎ ተልካ? ኣበይ ከይዱ እቲ ሓይሉ? ግዜ ወሲድዎ። ኩሉ ዝነበረ ሓይሉ፣ ኩሉ ዝነበረ መንነቱ፣ ኩሉ ነገራ ወሲድዎ ዕዝር ኢሉ ከይዱ ማለት እዩ። ዳዊት ግን ኣብ ነፍሲ ወከፍ ግዜ ፍቓድ ኣምላኽ ፈጺሙ እዩ ዝብለና። ንግዜ ኸዓ እሱ ሓሊብዎ እዩ፣ ተጠቒሙሉ እዩ። ንመንግስቲ ንእስራኤል ተኺሉሉ፣ ንኣምላኽ ትኸውን ከተማ ተኺሉ፣ መቕደስ እንታይ ኻ ትብሎ፣ ነታ መቕደስ ትኸውን ከይተረፈ፣ ዋላ እግዚኣብሔር ኣይትሰርሓለይን ኢኻ ንስኻ ኢልዎ ከሎ፣ ኣይፋል፣ ዋላ ይህነጻ ደኣ እምበር፣ ንዓኣ ትኸውን ኣቑሑት ግን እንታይ ክገብር ኣለኒ? ሕጂ ዳዊት ብዘበኑ ንፍቓድ ኣምላኽ ፈጺሙ ዓረፈ ይብለና። ሕጂ ብጣዕሚ ኢና ግዜና ክንጥንቀቐሉ ዘለና። ፍረ ኢና ክንሓስብ ዘለና። ሓደ እዚ ኮይኑ፣ ከመይ ጌርና ግን ኣብ ኩሉ ኢና ፍረይቲ ክንከውን ዘለና? ሕጂ እቲ ዓንተወይ ደምጻኻዮ መጺኡ። ናትና እቲ እንታይ ኢኻ ትብሎ፣ ስታተስ ዝበሃል ብምንታይ ከም ዝትርጉሞ ወይ መንነት ዶ ክብሎ ወይ፣ I don't know፣ እቲ ምትርጓሙ ይጠፍኣኒ። ግን ሰብ ቆልዓ ከሎ፣ ንእሽተይ ቆልዓ ዝብል መጸውዒ ዘለዎ። ደሓር ንዓበየ ንዓይ ተመሃራይ ይበሃል እሞ ሓላፍነት ትስከም። ክድቅስ ኣይክእልን እዩ። ክመሃር ክኸይድ ኣለዎ፣ ከጽንዕ ክኸይድ። ሕጂ እቲ ንስኻ መጀመርያ እንካ ብላዕ፣ እንካ ስተ፣ እንካ ንዓታት ተበል፣ ንዓ ኺድ፣ ንዓ ገለ ኢኻ ትብሎ። ደሓር ግን ተመሃር፣ ተመሃር፣ ተጽንዕ ዘለኻ፣ ትመሃር እንታይ ንክኸውን ኢኻ ከምኡ ትብሎ ዘለኻ? ምእንቲ ክፈርየልካ። ጅምር ከብልሲ ንግዜ ክጥቀመሉ ትሬን ክኸውን ኣሎ ሰብ እዚ። ኣእምሮኡ ከብልሕ ክጥቀመሉ፣ ትምህርትታቱ እንታይ እምበሃል ክገብር ትደፍኦ ኢኻ ዘላ። እናዓበየ፣ እናዓበየ፣ እናዓበየ ኸዓ ሰራሕተኛ ክበሃል ካልእ ተወሳኺ መንነት ይጸዓኖ ማለት እዩ። ሰራሕተኛ ኸዓ ኣቦኡ ኣዲኡ ጥራይ ዘይኮነ ወይ ካልእ ዘይኮነ ኣብቲ ቤተ መንግስቲ ምስ ከደ ኣስራሒ ዝበሃል ኣሎ። ሰዓት ክንደይ መጺኻ? እንታይ እንታይ ሰሪሕካ? እንታይ እንታይ ኮይንካ? ዝብሎ ሰብ ኣለዎ። ተቆጻጻሪ ኣለዎ። ካልእ ጽዕንቶ እዩ እዚ። ሳልሳይ ከዓ ሰበይቲ ከምጽእ እዩ። ሰብኣይ ናይ ሓንቲ ሰበይቲ ወይ ሰይቲ ሰብኣይ ወይ ሰብኣይ ሓንቲ ሰበይቲ ተባሂሉ ኸዓ ካልእ ጽዕንቶ ኸዓ ኣለዎ እዚ ሕጂ። እዚ ኸዓ፣ ግዜኡ ዝደሊ፣ እቲ ርኽክቡ ዝደሊ፣ መንነቱ ትደሊ ካልእ ሰብ ኣምጺኡ ኣሎ። ጸኒሑ ውላድ ምስ ተባህለ ኣቦ ተባሂሉ ኸዓ ይጽዋዕ። እዚ ኸዓ ካልእ ጽዕንቶ እዩ። ነዚኦም ኩሎም ኣብ ውሽጢ ግዜ ከመይ ጌርካ ከተተዓርቖም? ሕጂ እቲ ብድሆና እዚ፣ ነዚ ከቢድ ዝበልኩኻ። ንኹሎም፣ ካብ ኩሎም ፍረ ክትፈሪ ኢልካ ክትሓስብ ኣለካ። ክትዕወተሎም ኢልካ ክትሓስብ ኣለካ። ከተመቓርሖም ኢልካ ክትሓስብ ኣለካ። ነዚ ነገራት እዚ ማለት እዩ። ሕጂ ኣነ እዚ መጽሓፍቲ ክጽሕፍ ከለኹ በዓልቲ ቤተይ፣ ትሕግዘኒ እያ ክብለካ ከለኹ፣ ትርዳኣለይ እያ ማለት እዩ። ኣነ ኸዓ እቲ ኣነ ክገብሮ ዝግብኣኒ በቲ ዝከኣለኒ ይፍትን እየ። እሳ ስለ ዘየላ ሕጂ ጸጽብቆ ክዛረብ፣ ደው ኢልካ ከይተብለኒ እምበር ምበልኩኻ ነይረ። ግን ደይገብሮ ነገራት እውን ድስሕቶ ነገራት እውን ይጸንሕ እሞ፣ ኣብኡ እውን ትሪኦ ማለት። እዚ ከምዚ ጌርካ ክትጽሕፍ፣ ከተገልግል፣ በቲ ገለ ክትገብር ኣፌክት ገብረካ ዶ ተልካ፣ እዎ ገብረካ፣ ክትጥንቀቕ ኣለካ። ክትጥንቀቕ ኣለካ። ሕጂ ኣነ ግን ኣብ ዝገብሮ ጌጋታት ኩሉ ኢደየ ዝህብ፣ ሓቅኺ፣ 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 በቃ ተጋግየ። ሕጂ ግና፣ ክመሃር ኣለኒ እዛ ነገር እዚኣ ከዓ ክገብራ ትብል እምበር ከምኡ እዩ። ምኽንያቱ፣ ይሰልበካ እዩ፣ ቀልብኻን ገለመሌኻን ይወስደካ እዩ። ሓደ ሓሳብ ማለት እዩ። ዋላ ምስቲ ሰብ ከለኻ ምስኡ ዘለኻ ክትከውን ትኽእል ኢኻ። ተዛሪቡ፣ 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 ድገመለይ ብላኻ ኢና፣ ኣንስትና ተሪኢኻየን። እንታይ ክብለካ ጸኒሐ? ፈልጠኻ ኢና ኣይኮነን? ከምኡ ትበሃል ትኽእል ኢኻ። እሞ፣ እዩ ግዜና ግን እንታይ ክንገብሮ ኣለና? ክንጥቀመሉ ኣለና። ኣዚና ኢና ኣብ ግዜና ክንጥቀመሉ ዘለና። እንተዘይኮነ ሓሓዲጉና ነታ ትመጽእ ዝነበረት ዓመት ኣጣቂዕኻላስ ከይዳ፣ ሕጂ ኸኣ እዚኣ መጽያ ትኸይድ ኣላ፣ ደሓር ከኣ እቲኣ ትኸይድ ኣላ፣ ትኸይድ ኣላ፣ ትኸይድ ኣላ። ደሓር ግን ሓንቲ ትማሊ፣ ሓንቲ ጽባሕ ዘይትጸብሓላ ጽባሕ ክትመጽእ እያ። ኣኺልካ እዩ ክትበሃል እያ። ወዲኻ ኢኻ እቲ መዓልትታትካ ክትበሃል እያ። ተዲኻ ኣለኻ? ሕጂ ምልስ ኢልካስ እንታይ ገይረለን ኢልና ክንሓስብ። ብጣዕሚ እኮ ንሕና እኮ ኢና ርእሰ ገምጋም ክንገብር ዘለና፣ ጥዑይ ርእሰ ገምጋም። ሎምስ እንታይ ገይረላ? ጽባሕ ከኣ ከምኡ ኣላ፣ እንታይ ገይረላ? ምኽንያቱ ብፍላይ ዘለናዮ ምዕራባዊ ዓለም ኣዝዩ ነጻነት ዘለዎ ዓለም። ሕራሽ። ኣብ ዘለናዮ ምዕራባዊ ዓለም ማለት እዩ፣ ሓያል ዓለም እዩ። ሓደ ነጻነት ኣሎ። እቲ ነጻነት ብዙሕ እዩ ማለት እዩ። ባዕልኻ ነቲ እዋን ድዩ ነቲ ገለ ድዩ፣ ብፍላይ ግዜ እንታይ ይመስለኒ ኣነ ተሪኢኻዮ ሕጂ ዝወሰኸ ይመስለኒ ናህሩ። እንተ ደኣ ርኢኻዮ ሲ፣ እቲ ሕምባብኡ ሲ፣ ከምዚ ብሻለካ ናይ እንዳ ስፖርት ክትገብር ኢልካ ናብ ሓደ ናይ ውስውስ ቦታ ትኸይድ፣ ናይ ስፖርት መግበሪ ቦታ ትኸይድ እሞ፣ መጀመርያ ከልምዱኻ ከለዉ፣ ብፍላይ ኣብቲ ተንቀሳቓሲ ትሬይ ምሽ ኣሎ፣ ክስታይ ዝገብር፣ ኣብቲ ትሬድሚል መጉየይ ኣብኡ ኣለካ። ደይብ ይብሉኻ እሞ፣ እቲ እግርኻ ሽዑ ደልዓስዓስ እዩ ዝብል። ምኽንያቱ እቲ ናቱ ዓቐን እንታይ ኢኻ ትብሎ፣ ካብቲ መሬት ኣካይዳኻስ ይፍለ፣ ክስታይ ይኾነካ። ደልዓስዓስዓስ ትብል። ደሓር ከኣ ጥውቕ፣ ጥውቕ፣ ጥውቕ ኣብሎ ብገለ ሽው ክብል ይጅምር። መሊሶም ይጥውቕዎ፣ እዛ ርሑካ እንታይ እምበሃል ክሳዕ ትኸውን። ሕጂ ኣነ ብለካ በቲ ናይ ዓድና ኣካይዳ ዘይኮነ፣ ሕጂ ኣብ ትሬድሚል ዝኣተና ኮይኑ ይስምዓኒ። ሻርሻር እንዳበለ ደድሕሪኡ ንጎይ ዘለና ኮይኑ እዩ ዝስምዓኒ። ከመይ ጌርና ኢና ነዚ ግዜ እዚ እንጥቀመሉ ኢልካ ክትሓስብ ከለኻ፣ ካብ ብዙሕ ድሻመወና ነገር እናተጠንቀቕና፣ ንእዋንናን ንግዜናን ክንጥቀመሉ እግዚኣብሔር ይሓግዘና መቸም። ፓስተር ሳምሶን ሓወይ፣ ብእውነት ተዓዘብትና ብዙሕ፣ ብዙሕ ነገር ድመሃሩሉ ይመስለኒ። ኣሜን። ኣነ ብዙሕ እመሃር ኣለኹ። እግዚኣብሔር ይመስገን። ከማይ ድማ ክመሃሩ እዮም፣ ክወስዱ እዮም ኢለ ሓስብ። ሓቂ ንጎይ ኢና ዘለና፣ እቲ ግዜ ይጎይ እዩ ዘሎ። እዚ ትብሎ ዘለኻ ኣብ ዝሓለፈ ሰሙን ዘካፈልክዎ ትምህርትታት እዩ ነይሩ፣ ብዛዕባ ዳዊት ብዘበኑ፣ ናይ እግዚኣብሔር ፍቓድ ኣገልጊሉ ከም ዝዓረፈ። ድሓር እዚ፣ እቲ መዓልቲ እዚ እንታይ ጌርና ኣላ፣ እንታይ ኣፍሪና ኢና ንኸይድ ዘለና ዝብል ሓሳባት፣ ኣበይ ክመጽእ ደልየ ኣለኹ ሕጂ? እዋ። እቲ ኩሉ ክትሪኦ ከለኻ፣ እቲ ጉያ ንሕና ኸ እንታይ ንሰርሕ ኣለና ክትብል ከለኻስ፣ እቲ ቴክኖሎጂ ይጎይ ኣሎ። ሓቂ። ከፋጥነልና ነገር እዩ መጺኡ። ግን ብዙሕ ይሕዘና ኣሎ። ያ። ኣብኡ ምስኡ፣ ሕጂ ንምሳሌ፣ ግዜ ዓዲግኩም ከም ለባባት እምበር ከም ዓያሱ ዘይኮነ፣ ከመይ ከም ትመላለሱ ተጠንቀቑ ክብል ከሎ ኤፌሶን፣ ያ። ዝዕደግ ኣሎ። ሕጂ ናትካ ክነግረካ፣ ሕጂ ንስኻ ሲ ካበይ ትዕድግ? ምክንያቱ ፕራክቲካል ኢና ክንዛረብ። ሓቂ። እንታይ እንታይ ኢኻ ኖ ትብሎ ዘለኻ? ያ። ካብ ናይ ምንታይ ግዜ ኢኻ ኣድሒንካስ ንቁም ነገር ትገብሮ ዘለኻ? እዚ ግዜ ናይ ቴክኖሎጂ ኸ ንዓኻ ከመይ ትሪኦ? የፍርሓካ ዶ? እንታይ ትዕዘብ ኣለኻ? ያ። ከም ኣብዚ ምዕራባዊ ዓለም ዘለናዮ፣ ከም ወለዲ መጠን ብዙሕ ኢና ንሽገር ዘለና። እሱ ኸኣ እቲ ቴክኖሎጂ ንዓና ኮነ ንደቅና ማለት እዩ፣ ይወስዶም ኣሎ። ሓይሊ ኣለዎ እቲ ቴክኖሎጂ ሲ፣ ዝተፈላለየ ነገር ናይቲ ሚድያ ነገራት ምዝንጋዓት ድዩ ገለመለታት ገለ ይሕዞም። ሕጂ ንደቀይ ደጋጊመ ዝብሎም፣ ህይወት ጸወታ ጥራይ ኣይኮነትን። ንክትጻወት ኣይኮንካን ተወሊድካ። ህይወት ሲ ችቸሮ ኣይኮነትን። ቸሮ ትኣቱስ ጸወታ ክትርኢ ወይ ክትጻወት እዩ። ኣብዚ ዝተወለድካ ግና ኣብ ችቸሮ ኣይኮንካን ተወሊድካ ዘለኻ። ወይ ኣብ መሐንበሲ ስዊሚንግ፣ መሐንበሲ ፑል ኢሎም፣ ስዊሚንግ ፑል ኢሎም ስታይ ዝገብሩ፣ ኣብ ከምኡ ኣይኮንካን ተወሊድካ ዘለኻ። ብጣዕሚ ሓላፍነታዊ ሰብ ኮይንካ እንድሕር ዘይዓቢኻ፣ ምረጹ እየ ዝብሎም። ደኣ ብዙሓት ዓይነት ሰባት ኣለዉ፣ ኣብ ጽርግያ ዘለዉ የርእዮም፣ ቦታ ዘይብሎም እዞም ሆምለስ ዝበሃሉ። ኣብ ደገ ንኣሽቱ ንኣሽቱ ስራሓት ጽሬት ገለመለ ዝገብሩ ሰባት ኣርእዮም፣ ካልእ ካልእ ኩሎም ኣርእዮም፣ ምረጹ ይብሎም። ጽባሕ ንግሆ ሓደ ካብዚኦም ክትኮኑ ኢኹም። ንሱ ኸኣ ካብ ምንታይ ተላዕለ እዩ? ምስ ግዜኻ ኣብ ምትእስሳርን ናብ ምባል ዝተላዕለ ማለት እዩ። እዚ ዲስፕሊን ዝበሃል ነገር ብጣዕሚ እዩ ዘዕውተና። ካብ ሕጂ ካብ ቁልዕነትና ጀሚርና ክንደቅና ከምኡ ድማ ንዓና ማለት እዩ። እጂ እንታይ ስለ ትገድፍ ኢኻ ገለ ትብለኒ? እንድሕር ኣብ ቴሌቪዥን ኮፍ ኢለ መዓት ሰዓታት ዘሕልፍ ኮይነ፣ መን እዩ፣ ማይለስ ሞንሮ ድዩ? ኣብ ቴሌቪዥን ክትርአ እንተደሊኻስ ብዙሕ ቴሌቪዥን ኣይትርአ ይብለካ። ክትርአ እንተደሊኻስ? እዎ፣ ብዙሕ ቴሌቪዥን ኣይትርአ። እዎ፣ እቶም ሃህ ኢልካ ትሪኦም ዘለኻ ሲ ብዙሕ ቴሌቪዥን ስለ ዘይረኣዮም ኣብኡ በፂሖም እዩ። ስለ ግዜኦም ተጠቐሙሉ እዮም ማለት እዩ። ትኽክል እዩ። ሕጂ ሲ፣ ንሱ እዩ እቲ ነገር። ቴሌቪዥን ይኹን ካልእ ህይወት ኢንተርቴይንመንት ኣይኮነት። እወ፣ ኢንተርቴይንመንት እዞም ምዝንጋዕ ኣብቲ ብሬክ ግዜኻ ዝግበር እዩ። ኣብቲ ዕረፍቲ ግዜኻ ዝግበር እዩ። ግቡእ ናይ ዕረፍቲ ግዜ ክህልወና ሰናይ እዩ። ምክንያቱ ከየዕረፈ ኣካልና ድዩ ኣእምሮና ክሰርሕ ኣይክእልን እዩ። ናይ ዕረፍቲ እዋን ክህልወካ ሰናይ እዩ። ግን እቲ ናይ ዕዮ እዋን ግን ንዕዮ ክንጥቀመሉ ኣለና። ከምኡ ድማ ደቅና ኣብቲ ምዕያይ ዝበሃል ነገር ከም ዘሎ ክነርእዮም ኣለና። ሕጂ ከምኡ እየ ዝብሎም። ልምዲ ዝበሃል ነገር ኣዝዩ፣ ኣዝዩ፣ ኣዝዩ ጽቡቕ እዩ። ኣዝዩ፣ ኣዝዩ፣ ኣዝዩ ከዓ ክፉእ እዩ ማለት እዩ። እቲ ሕቶ እንታይ ትለምድ ኣለኻ? እንታይ ትለምድ ኣለኻ? ኩሉ ሰብ፣ ኣብ ዓወት በፂሑ ዘሎ ብሰሪ ልምዲ እዩ፣ ኣብ ውድቀት ኣትዩ ዘሎ ድማ ብሰሪ ልምዲ እዩ። እቲ ኣብ ዓወት በፂሑ ዘሎ ሰብ ንርእሱ ንግዜኡ ሰናይ ነገር ወይ ንጡፍ ዝኾነ ነገራት ምግባር ንርእሱ ስለ ዘልመዳ እዩ ኣብ ዓወት በፂሑ ዘሎ። እቲ ካልእ ድማ ኣብ ካልእ ነገራት ወዲቑ ዘሎ ድማ ንርእሱ ሕማቕ ስለ ዘልመዳ እዩ። መጽሓፍ ቅዱስ ንርእስኻ ከምዚ ኣልምዳ ይብል። ሰናይ ነገር ኣምላኽነት ኣልምዳ። ድሓር እንታይ ኢሉ? ምድራዊ ነገር ምልማድ ንቁሩብ ይጠቅም ኢልዎ። ሰማያዊ ነገር ምልማድ ኣምልኾ ግን ነዚ ህይወት እዚ ነቲ ዝመጽን ይጠቅም ይብለና። ሕጂ እቲ ምልማድ ኣጸቢቑ፣ ኣጸቢቑ ሰብ ኣይፈልጥን ደኣ እምበር፣ ሎሚ እንድሕር ደኣ ተግባር ክትዘርእ ከለኻ ልምዲ ኢኻ ትዓጽድ። ሓሳብ ክትዘርእ ከለኻ ተግባር ኢኻ ትዓጽድ። ተግባር ክትዘርእ ከለኻ ድማ ልምዲ ኢኻ ትዓጽድ። ሎሚ እንድሕር ኣብ ቴሌቪዥን ኮፍ ኢልካ ሰዓት ተሕልፍ፣ 2 ሰዓት፣ 3 ሰዓት ተሕልፍ ኣለኻ ኮይንካ፣ እዛ ሎሚ ምርኣይካ ኣይኮነትን ተጨንቐኒ። እንታይ ደኣ ከምኣ ልምዲ ጽባሕ እውን ክትመጽእ ኢኻ፣ ድሕሪ ጽባሕ እውን ድሓር ልምዲ ኩሉ ግዜ መጀመርያ ተለምዶ ኢኻ፣ ድሓር ግን ለምደካ እዩ። ይሕዘካ እዩ፣ ካብ ኮንትሮልካ ወጻኢ እዩ። መጀመርያ ባዕልኻ ኢኻ ትገብሮ፣ ድሓር ግን ባዕሉ እዩ ዝኸይደካ ማለት። እንድሕር ደኣ፣ ደቅና ድዮም ንርእስና ዲና ፍረ ዘየምጽእ ልምድታት ተታሒዝና ኣብ ግዜ እየ ዝብለካ ዘለኹ፣ ጽባሕ ንጎ ንሳቐ ኢና ማለት እዩ። ብጣዕሚ ኢኻ ትህሰ። ሕጂ ከምኡ ንደቀይ ከምኡ ይብሎም ማለት እዩ። ደቂ ቆልዑ ስለ ዘለውና እውን ማለት እዩ። ሕጂ ህይወትኩም ክትጻወቱ ንጸወታ ኩዕሶ ስለ ዘይኮንኩም ኣብዚ መሬት ዝተወለድኩም፣ ጸወታ ጥራይ ኣይትኽኣሉ። መሬት ጸወታ ጥራይ ኣይኮነትን ሒዛ ዘላ። እዚ ከምዚ ጌርካ ቻት ምግባር ገለ ገይም፣ ገለ ገይም፣ ገለ መለ፣ ህይወት ገይም ኣይኮነን። ገይም ጥራይ ስለ ዝኸኣልካ ጽባሕ ንጎ ዝቖጽረካ ስራሕ የለን። ጽባሕ ንጎ፣ ትረኽቦ እንታይ ኢኻ ትብሎ ነገራት የለን። ህይወት ካልእ ክትሓተካ እያ ጽባሕ። ኣበይ ኣሎ ሲቪኻ? መን ኢኻ? እንታዋይ ኢኻ? ኣበይ ተማሂርካ? እንታይ ጌርካ? ክብለካ እዩ ጽባሕ። ሲሪየስሊ፣ ነቲ ህይወት ክትገልጸሎምን ክትነግሮምን ኣለካ። ንርእስኻ ድማ ከምኡ ኢልካ ክትሰብከላ ኣለካ። ምክንያቱ ንሰባት እናሰበኽኩ ንርእሰይ ድርቡይ ኮይነ ከይርከብ እዩ ዝብለና መጽሓፍ ቅዱስ። ሕጂ እቲ ፖሲቢሊቲ እንታይ እዩ እዚ? እናሰበኽካስ ድርባይ ኮይንካ ክትርከብ ትኽእል ኢኻ እዩ ዝብለና። እናተዛረብካ ከማን፣ ንኻልኦት እናበልካ ከማን። ሕጂ ካብ ርእስና ጀሚርና ክንተግሃሉ ዝግብኣና፣ ደቅና ድዩ ህይወትና ድዩ ኣብ ክስታይና ክንሪኦ። ኣነ ንኣምላኽ ኣመስግኖ፣ ከምኡ፣ በዓልቲ ቤተይ ኣዝያ ንጥፍቲ ሰብ እያ። ዋ ተኸኻ ተብለና፣ ልዕሊ ዓቕምና ዝኸውን ተስርሓና ብለካ። ሰሪሓ ኣይትጸግምን እያ። ግዜኻ ስቕ ኢልካ ኣብ ገለ መለ ክተጥፍኦ ኣይትደልየካን እያ። እንታይ እሞ ክብለካ? ኮፍ ኢልካ እንተ ርኣያትካ፣ እዚኣን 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 ከይጸረየት ስኸመይ ኢልካ ኮፍ ትብል፣ እዚኣን እዚኣን ከይተላዕለት ስኸመይ ኢልኩም ኮፍ ትብሉ። እዚኣ ሕጂ እንታይ ተቐድም? ዕዮሲ ክዕየ ዘለዎ እናሃለወስ ከመይ ኢልካ ኮፍ ትብል ትብለካ። ሓቃ እያ። ስለዚ ዕዮኻ ፈጺምካ ኮፍ ምባል፣ ዕዮኻ ፈጺምካ ምዝንጋዕ፣ ሕጂ ቀዳማይ ዝወሃብ ቀዳምነት ኣገዳሲ እዩ ኣብ ግዜ። ግዜ ብቀዳምነታትና ሰራሪዕና እንድሕር ኣቢልናዮ፣ ሎሚ ሓንቲ ከይገበሩ ሰለስተ ኣርባዕተ መዓልቲ ዘሕልፉ ቆልዑ ይመጹ ኣለዉ። ገይም፣ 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 ገይም ጥራይ። ክወጹ ከለዉ ድወጹ ክገርመካ፣ እታ ዘይትተርፍ ምብላዕ እያ። ክበልዑ ግን ወጹ። ግን ኣዋጽኦም ድዩ እዚ? እናበላዕኻ ገይም እናተጻወትካ ክትነብር ትኽእል ዲኻ? ሲሪየስሊ ክንነብር ኣይንኽእልን ኢና። ሲሪየስሊ ንሕና ድማ እዚ ነገር ክንጥንቀቐሉ ኣለና። ሲሪየስሊ ወለድቲ ብጣዕሚ ኣትሪርና ክንሕዞ ኣለና። እንድሕር ገይምቲ ፅውት ውዒሉ ክበልዕ ወፅእ ኣሎ ኮይኑ ክንክልክሎ ኣለና። ካበይ ደምፀኻዮ መግቢ ክትበልዕ? ተረዲኻ ኣለኻ? እወ። ወይ ሓደ ሓደ እዋን ከይሰራሕናሎም ሱቕ ክንብል ኣለና። ኣትሊስት ከይዶም ኣብቲ ክሽነ ኣትዮም እኳ ሰሪሖም እንታይ ክገብሩ? ክበልዑ ማለት እዩ። ነቶም ወለድና፣ ነቶም ውሉድና ማለት እዩ። ከምኡ ነቶም ወለድና ንዓና ንርእስና ግዜና እንተ ደኣ ተጠቒምናሉ ብዙሕ ነገራት ኣለዉ። ክኸፍለና እዩ። ይኸፍለካ እዩ ማለት እዩ። እንተ ደኣ ካልኦት ሒዞምዎ ግና ኣድሕንዎ ዝብለና ከምቲ ድበልካዮ እኮ ካልእ ስለ ሒዝዎ ደሎ እዩ። ካልእ ስለ ዝወስዶ እዩ። ንስኻ ግና መንጭካ ክትወስዶ ኣለካ። ኣይፋለን ኣይትወስደለይን ኢኻ ግዜ። ጸላኢ ሰራቂ እዩ ዝብሎ መጽሓፍ ቅዱስ። ናቱ ዝኾነ ነገር የብሉ። ግዜ ኣይተዋህቦን፣ ናቱ ኣይኮነን ንዓና ኢሉ ሂብና እግዚኣብሔር። ህይወት እዚ ንሕና እንነብሮ ዘለና እንታይ ኢኻ ትብሎ? ስጋ ኣይተዋህቦን። ኣብ ስጋ ሰባት ግን ይጥቀም። ተረዲኻ ኣለኻ? ካልእ ሕጂ ግዜና ብጣዕሚ እዩ ዝሰርቀና። ንኹላ እዛ ዓለም ካብቲ ሓደ ዝገበራ ግዜኣ እዩ ሰሪቕዋ። ብግዜ ልምዲ የእትወሎም፣ ብልምዲ ህይወቶም ይቆጻጸሮ። ሎሚ ሰብ እቲ ዝዓበየ እስር ቤት ኮይኑ ዘሎ ልምዲ ዝበሃል እስር ቤት እዩ። ብዙሕ ሰብ ተቐዊሕሉ ዘሎ መቑሕ ኣብ ናይ ልምዲ ማእሰርቲ ቤት እዩ ሰብ ኣትዩ ዘሎ ማለት እዩ። ካበይ ደምፀ ይትረኣልካኒ? ደጋጊሙ ሓደ ነገር ስለ ዝገበሮ ካልእ ዕድሚኡ ሙሉእ ይሕዞ ማለት እዩ። ስለዚ ኣብ ግዜ ብጣዕሚ ክንጥንቀቕ ኣለና። እንለምዶ ኣብ ውሽጢ ግዜ እንታይ እዩ? ክንለምዶ ዘለና፣ ከነጥርዮ ዘለና ኣብ ውሽጢ ግዜ እንታይ እዩ? ውህበታት እግዚኣብሔር ንእሽተይ ይሕድረልካ እሞ ብግዜ ፕራክቲስ ዝበሃል ኣሎ ይኮን? እንዳተለማመድካ፣ እንዳተለማመድካ፣ እንዳተለማመድካ እንተዘይዕቢኻዮ ኣብ ዋላ ሓደ ኣይትበጽሕን ኢኻ። እዚ ሰባብኻና ሕጂ ከምዚ ኮይኑ እዩ ክተርፍ እንድሕር ደኣ ደይ ግዜ ወሲድና እንተ ደኣ ዘይዕሚቕናዮ ነገርና፣ ግዜ ወሲድና ገጽ ኣምላኽን ሓይሉን እንተ ዘይደሊና፣ ግዜ ወሲድና ንእግዚኣብሔር ተደይ ተጸጊዕናዮ ስብከትና ከምዚ ኮይኑ እዩ ክተርፍ። ማለተይሲ ኣብቲ ንኡሽ ዓቐኑ ኣብኡ ተደሪትና ኢና ክንተርፍ ማለት እዩ። ሕጂ ግዜና ናይ ብሓቂ ክንጥቀመሉ ኣለና፣ ክንፈርየሉ ኣለና። ሎሚስ ብኸመይ ሓሊፋ ዝብል ከሕስበና ክኽእል ኣለዎ። ምእንቲ ኣገልግሎትና ክጽብቕ ዝበለጸ ክነፍሪ፣ ግዜና ክንጥቀም ኣለና። እንታይ ትርኢ ኣለኻ? እንታይ ንግበር? እዚ ኣጸሓሕፋ መጽሓፍካ ባዕሉ ንኣገልገልቲ እዩ። ቤተ ክርስቲያን፣ ቤተ ክርስቲያን ሲ እንታይ ትኹን? እንታይ ምበልካና? ሕጂ እቲ ደጋጊምና፣ ሓደ ነገር ብዛዕባ ርእስና ክንሪኦ ከለና ሲ ዓያዪ እየ፣ ኣገልጋሊ ማለት ሲ ዓያዪ ዕዮ እዩ እቲ ኣገልግሎት ኢልና ተዛሪብና። መጽሓፍ ቅዱስ እውን ከምኡ እዩ ዝብለና። ጎይታ የሱስ ክርስቶስ ዕዮ ብዙሕ እዩ ኢሉ ክዛረብ ከሎ፣ ሕጂ ዓያይቲ ኢና። ከም ዓያይቲ ኣነ ሕጂ ሲ፣ ብቑዕ ድየ? ምኽንያቱ ጳውሎስ ሲ ብዛዕባ ብቕዓት ይዛረብ እዩ። ነቲ ዕዮስ፣ ነቲ ብቑዓት ኮይንኩም ክትመላለሱ፣ ምዕደኩም ኣለኹ ኢሉ ይዛረብ። ሕጂ፣ ሎሚ ዘሎ ኣማኒ፣ ደፋር ድዩ ወይስ ብቑዕ እዩ? ክልተ ዝተፈላለየ ነገር። ድፍረት ድዩ ዘለካ ወይስ ብቕዓት? እንታይ እቲ ፍልልይ ተረኣየልና? ደፋራት ዝኽእሉ እዩ ዝመስሎም፣ ብቑዓት ግን ዝኽእሉ እዮም ማለት። ሕጂ እቲ፣ እሞ ንሕና ሳላ ብቕዓትና ኢልና ተጸዊዕና፣ ብብቕዓትና ተጸዊዕና ይብለካ ሰብ። ኣይበልና። እሱ ብቑዕ ክርስቶስ ኣለና። ንሱ ስለ ዝበቕዐ እዩ ንሕና ብብቕዓቱ ኢና በቒዕና። ግን ክርስቶስ ብቑዕ ምዃኑ ትኣምን ዶ ኢልካ እንድሕር ሓቲትካዮ ነቲ ሰብ፣ "ዎ፣ ክርስቶስ ደኣ ብቑዕ እዎ" ይብለካ። ኣየናይ ክርስቶስ እዩ ብቑዕ? እቲ ስሌኻ ኣብ መስቀል ተሰቒሉ፣ ስራሕና ዝፈጸመ፣ ሓጢኣትና ወሲዱ፣ መስዋእቲ ኮይኑ ነቦ ዝተራእየልና ክርስቶስ ንሱ ድዩ ብቑዕ? ወይስ እቲ ኣብ ውሽጥኻ ብመንፈስ ቅዱስ ዝነብር ዘሎ ክርስቶስ ከ ብቑዕ ኣይኮነን ድዩ? ኣየናዮም ካበየናዮም ይበልጽ እንተ ደኣ ኢልካ፣ ሓደ ዓይነት ክርስቶስ እዩ። እቲ ከድሕነካ ብቑዕ ዝኾነ ክርስቶስ ኣባኻ ኮይኑ ክዓዪ ድማ ብቑዕ እዩ። ክልቲኦም ሓደ እዮም። ብቕዓት ኣገዳሲ እዩ ማለት እዩ። ሕጂ ጎይታ የሱስ ክርስቶስ እንታይ ይብል? ካብ ደቂ እዛ መንግስቲ ሲ ደቂ እዛ ዓለም እዚኣ ኣብ ወለዶኦም ይባላሓቱ ይብለና። ኣገዳሲ እዩ። እታ ዓለም ሲ ከመይ ገይራ እያ ንሰባት እንታይ ኣባሃል ትገብሮም ዘላ እንድሕር ኢልካ? ዓለም ሲ ክሳዕ ሕጂ ብዚ ምዕባለ በጺሓቶ ዘላ ዝበጽሐት ሲ ንምንታይ እያ እንተ ደኣ ኢልካኒ? ኣብቲ ናታ ናይ ኣብያተ ዕዮ ዘይብቑዓት ሰብ ኣይትቖጽርን እያ። ስራሕ ደሊኻ ከተመልክት ከለኻ ዘሎ እንታይ ከም ዝብሉኻ ትፈልጥ። ረዙሜ ኣምጽእ፣ ሲቪ ኣምጽእ ማለት እዩ። መን ኢኻ? እንታዋይ ኢኻ? ሬፈረንስ ኣምጽእ። ብዛዕባኻ ዝነግረካ ሰብ ኣምጽእ። ንዓ ኮፍ ኢልካ ንዘራረብ፣ ኢንተርቪው ንግበር። ጸኒሑ ፕሮቤሽን ኣይትዮም እውን ዝዛረቡኻ ነገራት ዝዕዘቡኻ ናይ ትዕዝብቲ ግዜ እውን ኣሎ። ጸኒሑ ኣፕሬዛል መሳሊ ሪቪው ዝበሃል ዓመታዊ ብቕዓትካ ተርእየሉ ነገራት ማለት እዩ። ሕጂ ነፍሲ ወከፍና ኣመንቲ ነቲ ዕዮ ጎይታስ ብኸመይ ብብቕዓት እሕዞ ኣለኹ ዶ ኢልና ክንሓስብ ይግባኣና። ስለዚ እዚ ናበይ ደምጻና? ግዜ ኣጥፊእና ርእስና ክንምርምር፣ ብቕዓትና ክንውስኽ፣ ንመሃር፣ ትምህርቲ ቤታት እንተሎ ክንመሃር፣ ንሕና እንዳማዕበልና ንኻልኦት ድማ እንታይ እናገበርና ናብቲ ምምዕባል እንዳእተናዮም እናማዕበልና ክንከይድ፣ ነቲ ስራሕና ብብቕዓት ክንዓዮ እግዚኣብሄር ክሕግዘና ኣብዚ ነገር እዚ ይደሊ። ሕጂ ኣገልጋሊ እንታይ እዩ ብቕዓት ናይ ኣገልጋሊ መጸውዒኡ ዝብል ነገር ኣሎ፣ ብዙሕ ነገር ማለት እዩ። ባህርና ክንፍትሾ ኣለና፣ ጻውዒትናን ጸጋናን ክፍትሾ ኣለና። እግዚኣብሔር ተመስገን ይኹን። እቲ ሓቢርካ ምዕያይሲ ናይ ብሓቂ ከነማዕብሎ ክንክእል ኣለና። ንሕናስ ክንእከብ ዳ ኢና እንኽእል፣ ተሪኻና ክንእከብ ኣይጽግመና። እቲ ጸገም ፋሕ ክንብል እውን ኣይጽግመና። ክልቲኡ ኢና ንኽእሎ። ተዲኻ ኣለኻ? ሕጂ ማለተይሲ ኣብቲ ናይ ምስ ጸዓዱ ትገብሮ ኣገልግሎት ናብቲ ቤት ኣምላኽ ሰብ ንኸተምጽእ ናብቲ ቤተ ክርስቲያን ሲ እዋይ ዘሎ ጻዕሪ። ትራክት ምዕዳል ድዩ? ክሪስማስ ክኸውን ከሎ ግሮቶ ተዳሉ፣ እዚ እንታይ ኢኻ ትብሎ፣ እቲ ሳንታ ሰብኣይ ኣምጺኻ ኮፍ ኣቢልካ፣ ብረድ ዝመስል ሰሪሕካ፣ ትኪ ዝመስል ናይ እንታይ ምባል፣ ልክዕ ናይ ሳመር ገለመታት ጌርካ፣ ናይ ዊንተር ጌርካ፣ ሰባት መጺኦም ኣትዮም፣ ከምዚ ግሮቶ ኣለና ኢልካ እንዳዓደልካ፣ በታ ቤተክርስትያን ንኸተሕልፎም እኮ እዩ። እወ፣ ክንድዚ ሰብ ሓሊፎም ብቤተክርስትያንና ኢልካ ከኣ ዘሎ ጭብጨባን ጣቕዒትን ክነግረካ ኣይክእልን እየ። ዝጽግመካ እዩ ነቲ ሰብ ንምእካቡ። ኣብ ሕብረተሰብና እኮ ሰብ ምእካብ ኣይጽግመካ። ሻሂ ኣላ፣ ከምዚኣ ኣላ፣ ከምዚኣ ኣላ፣ ከምዚኣ ኣላ ኢልካ ጥራይ እቲ ሰብ ባዕሉ መጺኡ ከማነይ እንዳበለ፣ እንዳ ከምዚ ከምዚ ኣላ ይእከብ ስቕ ኢሉ። እቲ ዝጽግመና እንታይ እዩ? እቲ ተኣኪብካ ብሓቂ እየ ዝብለካ፣ ሰሚርካን ተተሓሒዝካን ምኻድ ብጣዕሚ። ሕጂ እዚ ሓባራዊ ዕማም ዝብል መጽሓፍ ክጽሕፍ ከለኹ፣ ነፍሲ ወከፍ ሰብ እቲ ሓደ በብብቕዓቱ እዩ፣ እቲ ሓደ ግን ኣኣብ ቦትኡ ዝብል እዩ። ኣኣብ ቦትኡ። ብቕዓት ከምዚ ዝበልናዮ ኣገዳሲ። ብቕዓትካ እዩ ቦታ ዝፈጥረልካ። ኣብ ጸወታ ኩዕሶስ ቁጽርታት ኣሎ። እቲ ቁጽርታት ግን ብቕዓታት እዩ። እንደገና ከኣ ቦታታት እዩ። ቁጽሪ 10 ዝገብርዎ ሲ፣ ስቕ ኢሎም ኣይኮኑን ቁጽሪ 10 ዝገብርዎ። ይፈልጡ እዮም ከመይ ዓይነት ሰብ ቁጽሪ 10 እንታይ ዓይነት ብቕዓት ኣሎ። ቁጽሪ 2 ገይሮም ወይ 3 ዲፈንደር ዝገብርዎ ሲ ከመይ እንታይ ከም ዝገብርዎ ይፈልጡ እዮም ንሳቶም። ብክእለቱ መጠን፣ ብሓይሉ መጠን፣ ብጉይኡ መጠን እዮም ንነፍሲ ወከፍ እንታይ ዝህብዎ፣ በቦትኡ ዝህብዎ ማለት እዩ። ሕጂ እቲ ብቕዓትና ኣገዳሲ እዩ። ኣብ ዓዲ ኣብዚ መጺኻ መኪና ክትዝውር ከለኻ እንተ ደኣ፣ ኣብ ጽርግያ ስቕ ኢልካ ናብዚ ናብዚ ተብል ኣለኻ፣ ፖሊስ መጺኡ እንታይ ኣምጽእ ትብለካ? ላይሰንስካ ኣበይ ኣሎ ኢሉ ይሓተካ። ሕጂ ድፍረትካ ድዩ ዘጣይቕ ዘሎ ብቕዓትካ እንተ ደኣ ኢልካ? ብቕዓትካ እዩ ዝደሊ ዘሎ እምበር ድፍረትካ ዳርእየካ ኣሎ እንዶ ብዘይከዶ መኻይን ክትከይድ ጸለልል ክትብል። ደሓር ተመሊሶም ከኣ ንእሽተይ ነገር መሳርሒት ኣምጺኦም ከኣ ኣተንፍስ ይብሉኻ። ሕጂ ከ እንታይ እዮም ዝደልዩ ዘለዉ እንተ ደኣ ኢልካ? እታ ኣልኮል መዐቀኒት። እታ ኣልኮል መዐቀኒት እወ። ኣተንፍሰላ ይብሉኻ። እንታይ እዮም ዝደልዩ ዘለዉ ሕጂ ከ? ብቕዓትካ ኣይኮኑን ዝደልዩ ዘለዉ። እቲ ድፍረትካ ገሪምዎምስ ካበይ ዝመጸ ድፍረት እዩ እዚ? ዘዕበድብዶ ዘሎስ እንታይ ሰትዩ ከይከውን እዩ? መስተ ከይከውን፣ ኣልኮል ከይከውን ኢሎም ከናድዩ እዮም ከምኡ ዝገብሩኻ ማለት እዩ። ሕጂ ዓለምስ ብጣዕሚ እያ ብቑዓት ትደሊ። ሓኪም ክኸውን ደልየ ኢልካያ ጥራይስ ጋውን ሂባ ኺድ ሃየ ሓኪም ኣይትብለካን። እዚ ኮነ ክንደይ ሰብ እናቕመጥፋእና ነይርና ማለት እዩ። ኣብቲ ናይ ዓለም ነገር ብቕዓት ኣገዳሲ ምዃኑ ንፈልጥ፣ ኣብዚ ናይ ኣምላኽ ነገር ግና ብኽልቲኡ ዘሎ እቲ ወጽዓ። ሓደ እቶም ዘለና ነቶም ዝመጹ ሰባት ብቕዓቶም ኣይንመዝንን። እቲ ብቕዓት ምምዛንስ ነውሪ ኮይኑ እዩ ዝስምዓካ። እምባእ፣ እሞ ከምዚ እንተ ገይሮሞም፣ ከምዚ ገይሮሞም፣ ከምዚ ኮይኖም ከይትበሃል ክትብል፣ ሕጂ እቲ መሪሕነት ቤተ ክርስቲያን ዘለዉ ሽማግለታትን መራሕትን ፓስተራትን ኩሎም ዝመጸ ሰብ ክመምንይዎ ክኽእሉ ኣለዉ። ብቕኑዕ ዝኾነ መንፊት ክህልወና ኣሎ፣ መመመይ ማለት እዩ። ኣብ ፍሎው ኣትዩ ብሓንሳእ ኣብቲ ሕብረት ኣትዩ ይሰርሕ። ካልእ እቲ በቦታኻ ዝበሃል እውን ሰብ ቦትኡ ከዓ ክቕመጥ ክኽእል ኣሎ። እንድሕር ኣገልጋሊ ኮይንካ እሞ ኣነ እንድሕር ሓድሽ ሰብ መፅየ እሞ ኣብዚኣ እንድሕር ንእሽተይ ዕዮ ሂብካኒ መን ምዃነይ ደርእየካ በቲ ተግባረይ። ንዓኣ ጽቡቕ ገይረ ክዓያ እንተ ደኣ ርኢኻኒ፣ ሽዑ ኸኣ መሊሰ እንታይ ገብረካ? ኣብታ ስራሕ እኮ ከምኡ እዮም ትገብሩኻ። መጀመርያ እኮ ደሓን ዝኾነ ስራሕ ሃቡኒ፣ እንታይ ትበሃል ኣብቲ ናይ እዞም ዓዲ ዘራርባ፣ እግርኻስ ኣብታ ማዕጾ ምእታው። እንድሕር እቲኻ ጸገም የብልካ። ሕጂ ዝኾነ ታሕቲ ስራሕ እንተ ክትጅምር እኮ እዩ። ኣቲኻ ኣለኻ ኣብታ ዓባይ ገዛ ደሊኻ ዘለኻ። ግን ብእግሪ ኢኻ ትጅምር እዮም ዝብሉኻ ዘለዉ። እግርኻ እንደው ማዕጾ ከይኣትወልካስ እግርኻ ጥራይ ኣቲኻ ኣለኻ። ደሓር ሙሉእ ነብስኻ ክኣቱ እዩ። እታ ማዕጾ ኣይተዓጽወትን እግርኻ መእተዊ ረኺብካ ስለ ዘለኻ። ልክዕ ከምኡ ድማ ነታ ደላ ማሕበር ኣምላኽ ከተእምና ኣለካ። በቲ ትገብሮ ጽፉፍ ስራሕ፣ በቲ ትገብሮ ቅኑዕ ዝኾነ ስራሕ፣ በቲ ጠባይካ፣ በቲ ባህሪኻ፣ በቲ ጻውዒት። ደድሕሪኡ ሓፍ ከተብለካ ኢኻ ትጅምር እያ ማለት። ኣብኣ ኸዓ መሊስካ ኸዓ ትነጥፍ ብዝከኣለካ። ደድሕሪኡ ሓፍ ከተብለካ እያ ማለት። ኣብኣ ኸዓ ትነጥፍ። ሕጂ ቦታኻ ምሕላው ኣገዳሲ እዩ። እንታይ ምሳሌ ዝህቦ ነገራት ኣሎ ሲ፣ ሓንቲ ጽብቕቲ ጎርዞ ምጽእ፣ ምልክዕቲ ጎርዞ። መቸም ኩሉ ግጥምታትን ኩሉ ክስታያትን ብጎርዞ እዩ ዝምሰል፣ ኣይተሓዘለይ ዳኒ። ብወዳት ብኣና ኣይኮነን። ሕጂ ጽብቕቲ ኣምጻያ እሞ ክሪእዋ ከለዉ ምስ ኣምጺኻ ምስ ረኣኻዮም ሰባት፣ እዋይ፣ በየን ዝመጸት፣ በየን ብሰማይ ዝወረደት ጎርዞ ጽብቕቲ ምልክዕቲ፣ ናይ ሞዴል ዘለዎም ካምፓኒታት ሞዴል ዶ ትኾኒ ምሳና፣ ፊልምታት ዝሰርሑ እውን ኣክተር ዶ ትኾኒ ንዓና፣ ደረስቲ ማለት እዩ፣ ናይ ፊልም ሰራሕ ኩሎም ክሓትዋን ክደልይዋን ከለዉ ትርኢ ማለት እዩ። ክምርዓውዋ ዝደልዩ እውን ማእለያ ዘይብሎም መጹ ክእሉ ማለት እዩ። ሕጂ ሕራይ ኢልካ ውስድ ኣቢልካ ንደገ፣ ግን ኣብታ እዋን እቲኣ ወሲድካ ነዛ ሰብ እዚኣ ኣፍንጫኣ በዚ ናይ እዝና እንተትገብሮ፣ እዝና ድዩ ገሊኡ ኣብ ልዕሊ ዓይና፣ ዓይና ኣብዚ እንተተምጾ፣ ልውጥውጥ ኣቢልካ ኩሉ እቲ ጽቡቕ መልክዓ ጥራይ ለዋዊጥካ ኣምጺኻ፣ እናሃትልኩም በሉ ኢልካ ተተምጻሎም። እቲ ሪኣክሽን ትፈልጦ ኢኻ፣ ተስኢኻ ምህዳም እዩ ክኸውን። እንታይ ኣምጺእልና? ገለ መጺኣትና ኢሎም ምሃደሙ ነይሮም። ግን ንሳ እንታይ እቲ ጸገም እንተልካ፣ ነቲ ኣካላታ ካብ ቦታታቱ ኣንቀሳቒስካዮ፣ ኣብ ዘይ ቦታታቱ ኣቐሚጥካዮ። ሕጂ መጽሓፍ ቅዱስ ብዛዕባ ማሕበሩ ክዛረብ ከሎ፣ ማሕበረይ፣ ጎይታና የሱስ ክርስቶስ ይምክሓላ እዩ ብጣዕሚ። ብደሙ፣ ብመንፈሱ፣ ከምዚ ገይሩ፣ እንታይ ገይሩ፣ ሓጺቡ፣ ኣጽርዩ፣ ዕጣር ርኽሰት ምልክዕቲ ድንግል ናይ ክርስቶስ የሱስ። ሰማያት እኮ ዝጽበ ዘሎ እኮ ነዛ ማሕበር እዚኣ። ጽብቕቲ ድንግል ክትመጽእ እያ ተባሂሉ እዩ ትጽቢት ዝግበረላ። ኣቦ፣ ወዲ፣ መንፈስ ቅዱስ፣ ሰማያት ኩሎም ዝጽበይዋ ዘለዉ ምልክዕቲ ቤት ኣምላኽ። ጸላኢ እንታይ ዋላ ሓደ ክገብራ ኣይክእልን። እንታይ እዩ ዝገብር? ቦታታት ናይቶም ኣካላት፣ ኣካላት ኢልና ዝብርቕርቕርቕ እንድሕር ኣቢልና፣ በቃ ቤተ ክርስቲያን ሲ ኣብ ክንዲ ንሰብ ብጣዕሚ ብርሃን ክርስቶስ እናብረህት እንታይ ትገብር? ትስሕብ። ቤተ ክርስቲያን መሰንበድ እንዳኾነት ትመጽእ ኣላ። በቃ እቲ ተሲኡ በቲ ገለብል፣ እቲ ተሲኡ በቲ ገለብል፣ እቲ ደይቦትኡ፣ እቲ ደይቦትኡ፣ እቲ ደይቦትኡ፣ ሽዑ መልክዓ ብጣዕሚ ይቕየር፣ ብጣዕሚ ካልእ ትመስል። ክንረኣዮም ከለና በስመ ኣብ ወወልድ ወመንፈስ ቅዱስ ገጾም ዝጉልቡብልና ዓይነት ንኸውን፣ ነሰንብዶም ኣለና። ኣብ ቦታና፣ ኣብ ብቕዓትና እንተንሰጥም፣ በዚ ነገር እዚ ድማ ተጊና ክንዓዪ እንተንጅምር፣ እመነኒ ዳና ሓወይ፣ ንብዙሕ ምጠቐምና፣ ምጸለና ይመስለኒ ማለት እዩ። እግዚኣብሔር ይመስገን። ኣብ መወዳእታ ናይቲ ቃለ መሕትት ክኸይድ ደልየሲ፣ በዚ ግዜ እዚ ዳርጋ ሕውስውስ ኢሉ ዘሎ ይመስል፣ ዝያዳ ካብ ካልእ ግዜ። ሓቂ ዘረባ፣ ክሳዕ ሎሚ ኣብ ኣገልግሎት ዘበነይ፣ ከምቲ ኣብ ካልእ፣ ኣብ ስራሕ፣ ኣብ ገለመለ ዘሎ ገምጋም ዝውሰድ፣ ሪቪው፣ ኣብ ዓመት ሓደ ግዜ እንተወሓደ፣ እንታይ ጌርካ፣ እንታይ ክትበጽሕ ነይሩካ፣ ጌርካዮ ዶ ኣይገበርካዮን ዝበሃል ኣብ ስርሐይ፣ ኣብ ስራሕካ። ከምኡ ኣብ ቤተ ክርስቲያን ኣነ የብልናን። ሪኤ ኣይፈልጥን እየ። እዚ ኩሉ ዓመታት። ግድን ግን ክግበር ዘለዎ ነገር እዩ፣ ኣገልግሎት ዝምልከት። ሕጂ ግን ዝያዳ ኣገልግሎት ዳርጋ ዝደለየ ሰብ ከገልግሎ ዝኽእል እዩ ኮይኑ ዘሎ። ማለት ሳላ ቴክኖሎጂ ክትቀድሕ እንተደሊኻ ስብከት ድላይካ ክትሰብኽ ትኽእል። ፕሮግራም ክትገብር እንተደሊኻ ክትገብር ትኽእል። ከመይ ትረኽቦ ምእንቲ ክጽብቐልና? እቲ ነዚ ብሚድያ ዝዝርጋሕ ነገር ናበይ ከም ዝበጽሕ እውን ኣይትፈልጦን ኢኻ፣ መን ይርእየካ ኣይትፈልጦን ኢኻ። ከመይ ይዕዘቡና ካልኦት እውን? ከመይ ንመስል? እንታይ ትርኢ ፓስተር ሳምሶን ሓወይ? ከቢድ እዩ መቸም ከምዚ ትብሎ ዘለኻ። ኣነ ንኹሉ ኣኽብሮት ኣለኒ ክብለካ ይደሊ። ማለት፣ እቲ ሰብ ዓዓቕሙ ክገብር፣ ከገልግል፣ በቲ እቲ ናይ ኣምላኽ ነገር ክገልጽ፣ ናይ እግዚኣብሔር ነገር ናብ ካልኦት ከብጽሕ፣ ነቲ ሚድያ ክጥቀመሉ ብዝብል ጥሙሕ ይመስለኒ፣ ሞቲቭ ይመስለኒ እቲ ነገራት ዝግበር። ዝተፈላለየ ማለት እዩ። ሕጂ እቲ ቀዳማይ ዝብሎ እንታይ እንተ ደኣ ኢልካኒ፣ ከም ኣነ ኣድናቒኦም እየ ማለተይ፣ እቲ ሰናይ ሃቐና ምህላው ኣብቲ ሰብ ይሐጉሰካ፣ ደስ ዘብለካ። ግን እቲ ኣጋባብራና ግና ከምዚ ድበልካዮ እንታይ ክንብሎ ጸንሓና፣ እንታይ ኢና ንጽበ ዘለና ካብዚ ንሕና ንገብሮ? ምስ መን ኢና ንዛረብ ዘለና? ኦድየንስና መን እዩ? መቸም እንግሊዛውያን ኣይኮኑን፣ ምክንያቱ ብትግርኛ ስለ ንዛረብ፣ ኣምሓርኛ ተዛረብቲ እውን ኣይመስለንን። እቶም ትግርኛ ዝዛረቡ ሰባት እዩ ኦድየንስና። ነዚ ትግርኛ ዝዛረብ ማሕበረሰብ እንታይ ኢኻ ከተመሓላልፈሉ ደሊኻ? እዚ ቴክኖሎጂ እንዳ መንፈሳውያን ጥራይ ኣይኮነ እንዳኣቱ፣ እንዳ ኩሉ እዩ ዳኣቱ ማለት እዩ። ፌስቡክ እንተ ኢልካ እንዳ ኩሉ እዩ ክኸይድ። ሕጂ ንኩሉ እቲ ኦድየንስና ትግርኛ ዝዛረብ ዓለም ዝሰምዕ ዘሎ ህዝቢ እንታይ ኢኻ ከተመሓላልፈሉ? መቸም እቲ መበገሲና ፍረ ምፍራይ ክኸውን ኣለዎ ኢልና፣ መምዘኒና ፍሬና ክኸውን ኣለዎ። ምክንያቱ እሱ እዩ መለለይና። እንተ ደኣ ፈሪኹም ብዙሕ ድማ እንታይ እንዳ ጌርኩም ንገሊኦም ይቆርጾን ደይቆርጾን ድብለውን ኣሎ። ኣነ ጉንዶ ወይኒ ንስኻትኩም ጨንፈር ኢኹም፣ ንገሊኡ ካብቲ ጨንፈር ይቆርጾ፣ ነቲ ሓደ ድማ ፕሩ ንገብሮ፣ ይቕምቅሞ ይብል። ንምንታይ? ዘይፈሪ ከልግስ ኢሉ፣ ነቲ ዝፈሪ ግን ኣጸቢቑ፣ እታ ፍረ እውንሲ ኣጸቢቑ ትብል ኣላ። እታ ብዙሕ እንተፈረኹም፣ ኣጸቢቕኩም እንተፈረኹም። ሕጂ ከም ዝበልናዮ ሲ እንታይ ክንፈሪ ኢልና ኢና ንዛረብ ዘለናስ ከሕስበና ኣለዎ። ከምዚ ኣብ ዝዓለበ ይዕለብ ኢልካ ትሰዶ ወንጭፍ ክኸውን የብሉ። ካልእ ክትብል ከለኻ በየናይ መረዳእታ እዩ? ርድኢትካ እንታይ? ሓደ ሓደ እዋን ብስምዒት ሰብ ይዝወር እዩ። መኪና ጥራይ መዘወሪት ዘለዋ ይመስለና እምበር፣ ሰብ ከዓ ተዘዋራይ ይዝወር እዩ። ወይ ስምዒቱ ይዝውሮ፣ ወይ ርድኢቱ ይዝውሮ። ሕጂ እንታይ እዩ ዝዝውረካ ዘሎ? መቸም ስምዒት ኩሉ ግዜ ንርድኢትና እንተ ደኣ ደጊፉ ኣጸቢቑ ጽቡቕ እዩ ዝኸውን ማለት እዩ። ቅድሚ ርድኢትና እንተ ደኣ ሓሊፉ ስምዒትና ግን ሃሳይ እዩ፣ ኣፍራሲ እዩ ማለት እዩ። ስምዒትን ርድኢትን ከም ፈረስን ካሮሳን እዮም። ኣየነይቲ እያ ትቕድም? ካሮሳ ድያ ትቕድም ወይስ ፈረስ? ፈረስ እዩ ቅድም ዘሎ። ሕጂ ካሮሳ ኣቐዲምካ ኪድ እንተበልካዮ ነቲ ፈረስ ግና እንታይ እዩ ዝኸውን? ዝገደደ ኣይከይድን እዩ፣ ክኸይድ እንተፈተነ እውን ክስበር እዩ እቲ ፈረስ ማለት እዩ። ኣንሕና ድማ ንስምዒትና ኣቐዲምና ርድኢትና ክንፍኑ ንሓስብ ኣለና። ስምዒትና ግን ንኹሉ እቲ ዝሓሰብናዮ ጥሙሕናን ርድኢትናን ይበታትኖ ኣሎ፣ የበላሽዎ ኣሎ ማለት እዩ። ሓደ ኣብ ንሓድሕድካ ዘሎ ኣነ ሙሉእ ክኸውን የብል ኣይክእልን እየ። ከምቲ ዓንተወይ ዝበልኩኻ ኣቐዲመ ብዛዕባ ኣነ ክዛረብ ከለኹ ሙሉእ ኣይኮንኩ። ንስኻ ተድልየኒ ክትምላኣኒ ምእንቲ፣ ኣነ ዘድልየካ ምእንቲ ክንመላላእ እዩ፣ ካልእ ዘድልየና ምእንቲ ክንመላላእ እዩ። ሕጂ ከም ሓደ ኮይንና ዲና ኣብቲ ፌስቡክ ድዩ ኣብቲ ዩቱብ ድዩ ክንረአ ዘለና ወይስ ብትንትን እንዳበልና? ኣብ ፌስቡክ ንዓኻ እናዘለፍኩ ድየ ኣነ ክረአ ዘለኒ ወይስ መቐጸልታ ናትካ ምዃነይ እየ ዓለም ክትርኢ ዘለዋ? ሒዝካ ኣለኻ? ብሕብረት ዝሰርሕ ምህላወይ ድየ ክትርኢ ዘለዋ? እገለ ሓወይ ከምዚ ኢሉ ሰቢኹ ነይሩ፣ በዚ ወገን እዚ ነዚኣ ክሪኣ ከለኹ ድማ ተወሳኺ ናይ ሓወይ ድማ እንዳበልኩ ድየ ከመሓላፍ ዘለኒ ነገረይ? ወይስ ከምዚ ኣነ ጥራይ ጥኑዕ ጥዑይ ካልእ ግና ጥዕና ዘይብሉ ኩሉ? እታ ሃገር ዳና ሓወይ ንዓኻ ጥራይ እንድሕር፣ እስኻ ጥራይ እንድሕር ኮንካ ሰባ ይወኣያ እታ ሃገር። ናይ ብሓቂ እየ ዝብለካ። ሕጂ እዚ ኣነ ጥራይ ቁኑዕ ኮይኑ ክረኣየኒ የብሉን። ብዙሓት ቁኑዓት ሰባት ኣለዉ፣ ብዙሓት ፈላጣት ኣገልገልቲ ኣለዉ፣ ብዙሓት ነቲ ነገር ሰናይ ገይሮም ከሕልፍዎ ዝኽእሉ ሰባት ኣለዉ። ንምንታይ ኢና ንቆራረጽ ኣብዚ ነገር እዚ? ንምንታይ ኢና ንዘላለፍ? ሕጅስ ኣብ ከምዚ ምሽ ኣለካ መልክዕኻ ኣብ ኩሉ ዓለም ዝወፅእ ፌስቡክ ሲ ንዓ ተቐዳሕ ኢሎምኻስ ጥራሕ ነብስኻ እንተወፃኻ የሕንኸካ ዶ የሕንኸካ? ምኽንያቱ ናብ ሙሉእ ዓለም ተቓሊዕኻ እቲ እንታይ ኢኻ ትብሎ ዕርቃንካ ተቓሊዕኻ ማለት። ቤተ ክርስቲያን ከዓ ሕጂ ኣብ ሜድያ ኣትያስ ዕርቃና ትቃላዕ ኣላ። ከይተረድኣ ምልክዕቲ ዘይኮነት ክፍእቲ እናኾነት ትረአ ኣላ። ይሂባ ቨንት እናገበርና እናተፀራረፍና ንሓድሕድና፣ እናተወናጀልና ንሓድሕድና። ድሓር ድማ ክትፅሊ እንተ ደኣ ኮይንካ ኣብ ሜድያ ዲኻ ከምኡታት ነቲ ጸሎት ትጽልዮ? እንታይ ኢኻ ናብ ሰብ ድዩ ጸሎት ወይስ ናብ ኣምላኽ? ይመስለኒ ናብ ኣምላኽ ይመስለኒ፣ ድዕ ትእርመኒ እምበር። ስለዚ ሲ እቲ ንሓብሮ ሕብረት ኣብ ሜድያ ወፂና ምጽላይና ጥቕሚ እንተ ደኣ ኣለዎ ኮይኑ ጽቡቕ ጥቕሚ ይነገረና። ግናኸ ምናልባት ጉድኣት እውን ከይህልዎ ክንሓትትን ክንፈልጥን እሞ እቲ ምህላው እቲ ብሓንሳእ ተኣሳሲርካ ምጽላይ ክቕጽል ሰናይ እዩ። ቴሌፎን ኣሎ፣ ካልእ ኣሎ፣ እናጸለና ብቴሌፎን ተኣሳሲርና እንተንጽሊ እውን ይሓይሽ ይመስለኒ ኣነ። ሓደ ሓደ ቅሬታታት ስለ ዘቕረቡ እየ በዚ ነገራት እዚ ማለት እየ። ስለ ዝሓተትካኒ እምበር ብዙሕ ኣይዛረበሉን እየ ማለት እዩ። ሕጂ እዚ ነገር ብጣዕሚ ክንጥንቀቐሉ ኣለና። እቲ ንገብሮ ነገር፣ ተመሊሰ ሕጂ እውን ኣብቲ መደምደምታይ ክመጽእ ግና ንኹሎም ኣሕዋት ኣድናቖተይ ይደለኒ። ናይ ኣምላኽ ኢሎም ንክርስቶስ ስሙ ክገልጹ ኢሎም ዝገብርዎ ፈተነታት ኩሉ የድንቕ እየ ማለት እዩ። ንጎይታ ንምግላጽ ስለ ዝኾነ። እንተ በቲ ክርስቶስ ይስበኽ ኣሎ ኢሉ ተዛሪቡ ጳውሎስ ማለት እዩ። ሕጂ እቲ ናይ ኣምላኽ ከቕርብዎ ምፍታኖም የብለኒ፣ ግን ከምዚ ክንብሎ ዝጸናሕና፣ እፈሪ ኣለኹ ዶ? ሒዝካኒ ኣለኻ? የጥዒ ኣለኹ ዶ? ይሃንጽ ኣለኹ ዶ? ሰባት እጥዒ ኣለዉ ዶ? ዝብል ነገር ግን፣ እቲ ኣብ ምንታይ ይውዕል ኣሎ ዝብል ነገር ግን ናይ ብሓቂ ክንሓስበሉ ዝግብኣና ነገር ኮይኑ ይስምዓኒ። እግዚኣብሔር ኣምላኽ ዝተመስገነ ይኹን። ብጣዕሚ፣ ብጣዕሚ የመስግነካ። ከምዚ ዓይነት ግዜ፣ ነዊሕ ግዜ ስለ ዝሃብካና። ኣምላኽ ይመስገን። ንጎይታ ድማ ኣዚና ነመስግኖ ከምዚ ዓይነት ሓው ስለ ዘለኻ። ብሓቂ እግዚኣብሔር ይመስገን። ዝጠቅም ነገር ተዛረብና ይመስለኒ። እታ ኣብ መወዳእታ መዛዘሚት ዝነበረት ሓሳብ ግን ከምዚ መጽሓፍካ፣ መጻሕፍትኻ ኩለን ጽፉፍ ዝኾነ፣ በታ ትኽእላሲ 100 ካብ 100 እንትትኽእሎ ናይ ሓቅኻ ግዜ ወሲድካ ትገብሮ፣ ወላ እዚ ብሚድያ ዝተሓላለፍ እነገልግሎ ነገር ኩሉ፣ ክትጽሕፍ ኮ ትኽእል ኢኻ። ስልካ ጽሕፍ ጽሕፍ ኣቢልካስ በቃ ብሰሙን ሲ እቲ ሓሳብካ ስቕ ኢልካ ብትን ብትን ኣቢልካስ ክትብትኖ ትኽእል። ክትሸጦ ትኽእል ኢኻ። ዓመታት ወሲድካ ግን ንሓንቲ ኣጽፊፍካ፣ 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 ደጋጊምካ፣ ደጋጊምካ እትሰርሖ ነገር፣ በታ ትኽእላ ጽቡቕ ነገር፣ ጽቡቕ ፍረ። ኣብ ኢድ መን ከም ዝበጽሕ ኣይትፈልጦን ኢኻ። ክመዝኑኻ ከለዉ ካልኦት ሰባት ሲ፣ ዋ፣ ናይ ፓስተር ሳምሶን ደበሳይ መጽሓፍ ሲ፣ ደስ ዝብል ኢሎም ቁም ነገር ኣለዎ ኢሎም ክኸፍትዎ ዝኽእሉ ክኸውን። ያ፣ ሓቂ። ወላ እቲ ሚድያ ሲ ክፍት ኣቢልካ ክትዝርጋሕ ትኽእል ኢኻ። ብኢንተርኔት ኦን ጌርካ ክግበር ዝከኣል ነገር እዩ። ግን እቲ እንገብሮ ሲ ሚዛን ክህልወና። ሓቂ። ካልኦት ሰባት ዝብሉና ድማ እዝንና ከፊትና ክንሰምዕ፣ ከጸብቐልና ዝኽእል፣ ሓቂ። እንዳመሓየሽናዮ ንኸይድ ነገር። ሓቂ። እወ፣ ሞቲቭና ንጎይታ ንምግልጋል ክኸውን ይኽእል። ሓቂ። ያ፣ ዓቢ ነገር እዩ፣ ትዝበልከ። ሓቂ። ግና ነዚ ጎይታ እዚ ንሱ ከም ዝደልዮ ዲና ከነገልግሎ? Exactly. ያ። ጎይታ ሲ ንዓኣ ይደልያ ድዩ? ሕጂ ብኣኻ ጥራይ ኣይኮነን ከኣ ዝዛረብ። ብኻልኦት ኣሕዋት እውን እናጸበቐካ፣ እናጸበቐካ። ገሊኡ ሲ፣ ዳንኤል እዚኣስ ከምዚኣ እንተትገብራ ነይርካ ክበሃል ከሎ ከኣ ድት ምስማዕ እንተድህልወና። ስለዚ፣ እቲ መጠቓለሊ ሎሚ ክንሕዞ ደልየ ዘለኹ፣ ብዛዕባ ግዜና፣ ኣጠቓቕማ ግዜና ንዛረብ ዘለና። ግዜና ብግቡእ ተተጠቂምናሉ፣ ኣብ ካልእ ደረጃ ክንበጽሕ ንኽእል፣ ጸብለል ናብ ዝበለ ቦታ ንበጽሕ። ሓቂ። ንዓኻ፣ ንቤተሰብካ ብዙሕ ጽቡቕ ንምነ። ኣምላኽ ይመስገን። ዝጀመርካዮ ካብቲ ትደልዮካ ንላዕሊ እግዚኣብሔር ኣምላኽ ኣብዚሑ፣ ኣብዚሑ፣ ኣብዚሑ ይባርኽካ። ኣሜን፣ ኣሜን። ሓዳርካ ይባርኽ፣ ኣሜን። ደቅኻ ብሩኻት ይኹኑልካ። ኣሜን። Thank you፣ ዳን። ገና ብዙሕ ቀጽል፣ ጉየ። ኣሜን። ንብዙሓት ዝጠቅም ነገር እግዚኣብሔር ኣብ ልብኻ ኣቐሚጡ ኣሎ። ኣሜን። እዛ ገስግሲ ቤተክርስትያን ገና ትቕጽል ኣለዋ። ሰባት ድማ ብሓቂ እዚአን ወፂአን ዘለዋ፣ ክንድዚ ግዜ ተወሲዱሉ ዝተሰርሐ ነገር እንድዩ። ኣጆኻ ሓወይ ክትብል። ነታ ካልኣይቲ መጽሓፈይ መክሊት ክጽሕፍ ከለኹ እሞ ክንደይ ሰብ እዩ ከንብባ? ክንደይ እዩ ትግርኛ ኣንባባይ ብቁጽሪ? ካብቲ ትግርኛ ደንብብ ድማ ክንደይ ሰብ እዩ ሸውሃት ዘለዎ? እሞ ድማ ክንደይ እዚ ኩሉ ዓመት ደጥፍኣላ ዘለኹ ነዚ ንክንድዚ ሰብ እዩ? ክንደይ ድምስሶ ኢለ ክድምስሶ ዝሓሰብኩሉ እዋን ነይሩ። ገርም እዩ። ከምኡ ዓይነት ልቢ ዘይብልካ ሃቐናኻሲ ዘንብብ ትውልዲ ክትስእ። ከንብብ እዩ ሰብ ዝብል ሓሳብ ኣለካ እሞ ኣሜን። ብእውነት ከምኡ ይግበረልና። ኣሜን። ከምኡ ኢና ንጽሊ። ሓቂ። ቀጽል ሳሚ ሓወይ። Thank you፣ ዳኒ። ህዝቢ እውን ብኸምኡ ብሓቂ እቲ ተረዲእዎ ክቡር ምዃኑ መጽሓፍ ተረዲእዎ ክጥቀመሉ ደስ ይብለኒ።